ጋዜጣዊ መግለጺ ሚኒስትሪ ጉዳያት ወጻኢ ኤርትራ ጸብጻብ መርማሪ ኮሚሽን ንሰብአዊ መሰል ዘቋሽሽ ውድዮ ፖለቲካ ህዝብን መንግስትን ኤርትራ በመርማሪ ኮሚሽን ቤት ምኽሪ ሰብአዊ መሰላት ሕቡራት ሃገራት ኣብ ልዕሊኦም ተመስሪቱ ዘሎ ንጃምላዊ ምክሃዝ ሰብአዊ መሰላት ዝምልከት ስምዒታዊ ክስታት ትሕዝቱ ብኩሉ መለክዕታት ባዶን መሰረት ዘይብሉን ኮይኑ ረኺቦም ኣለዉ እዚ ክስታት እዚ መቐጸልታን ማዕረግን ናይቲ ኤርትራ አፖለቲካዊ ቁጠባውን ማሕበራውን ምዕባለ እንተላይ አመዳይ ሰብአዊ መሰላት እተመዝግቦ ዘላ ገስጋስ ንምዕናው ክካየድ ጽንሐ ፖለቲካዊ ድርኺት ዘለዎ ዘመተዩ ካብ ተቐነ ኣብ ልዕሊ መንግስትን ንላዕሊ ድማ ተቐነ ኣብ ልዕሊ ሓደ ሰብአዊ ክብርን ክብርታትን ዝሕብሕብ ስልጡን ህዝብን ሕብረተሰብን እዩ እዚ ክስታትን ብዛዕባ ኤርትራ ገለ እወታዊ ነገር ክብሉን ዝደልዩ ወገናት አፎም ንምዕባስ ዝካየዱ ካልኦት ፈተናታትን ምስ ኤርትራ በቀጻልና ዓበየ ዝመጽ ዘሎ ጥዑይ አህጉራዊ ጽምዶ ንምኽላፍ ምስ ግዜ ዝጓዩ ዘለው ሃቀነታት ምዃኖም ንጹር እዩ ብግልጺ እዞም ብዘይ ብቑዕ መወከሲታት ንተኽእሎ ገበን ኣብ ልዕሊ ሰብኣውነት ኣመልኪቶም ዝቐርቡ ዘለው ክስታትን ሚዛን ዘይብሎም ናይ ኣጋንኖ መግለጺታትን ነቶም ሓቀኛ ክውንነት ኤርትራ ዘንጸባርቑ ህዱኣት መግለጺታት ዓብሊሎም ፍትሕን ርትዕን ቅድሚ ምግሃዶም ጉዳያት ንምቅልጣፍን ንምስግዳድን ዝዓለሙ እዮም ኣብ ልዕሊ ኤርትራ ብዙሕ ግህሰታት ዝፈጸሙን ጠንቂ ዘይምርጋእ ዝኾኑን ወገናት ነዚ ክስታት እዚ ከም ከውሊ ተጠቒሞም ካብ ገበኖም ክሕብኡን መምኽነይ ዝሕልንዎ እከይ ተግባራት ክገብርዎን ይደልዩ ከም ዘለዉ ድማ ርዱእ እዩ ብተደጋጋሚ ከም ዝተገልጸ ኤርትራ ኣብ ቃልሲ ንሰብአዊ መሰላት ከም ዝተወልደት ሃገር መጠን ሰብአዊ መሰል ዜጋታታ ንምርጋጽን ንምጥንኻርን ኮነ ዓይነት ህይወት ዜጋታታ ንምምሕያሽ እተወፈየት ሃገር እያ ኣብዚ ብዙሕ ገበናት ዝፍጸመሉ ጎነጽ ጃምላዊ በደላትን ጥሩፍነትን ሽበራን ዝሃወጾ ከባቢ መወልቲ ናይቲ ኮሚሽን ነዛ እንኮ ሰላምን ርግኣትን ዝዓሰላ ኣብ ልምዓት ዘድሃበት ኤርትራ ኸጥቅዑ ምምራጾም ስግንጢር እዩ እንዲ ዝኾነ ሞያውነት ዝጎደሎ ንሰብአዊ መሰላት ዘቋሽሽ ንተኣማንነት ትካላት ሰብአዊ መሰላትን ዞባዊ ሰላምን ርግኣትን ዝዕኑ ተግባራቶም ኣትሪርካ ክብዳህ ይግባእ በዚ ኣጋጣሚ እዚ ኤርትራ ንኹሎም ፍትሒ ርትዓውነትን ሰብአዊ መሰላትን ዘኽበሩ ሃገራትን ህዝብታትን በመርማሪ ኮሚሽን ዝካየድ ዘሎ ወዲታዊ ፀወታ ከቋርጽ ክጠልቡ ትጽውዕ ንዓና ኤርትራውያን እዚ ሕጂ ልኡላውነትናን ግስጋስናን ንምዕናው ዝካየድ ዘሎ ዘመተ ደግሲ ታሪኽ ጥራዩ ኤርትራውያን ንስትራቴጂያዊ ረብሓታት ሕቡራት መንግስታት ኣሜሪካ ተባሂሉ ከም ግዙኣት ህዝብታት ናጽነት ከንረክብ ተኸልኪልና ኢና ንናጽነት ሕጋዊ ቃልሲ ኣብ ነካይደሉ ዝነበርና እዋን ድማ ዝደገፉና ኣዝዮም ውሑዳት እዮም እቶም ሓያላት ጉዳይና ብምንዋር ብቦምባ ንምንብርካኽናዮም ተረባሪቦም በቐጻሊ እኳ እንተተገፋዕና ብሳላ ቆራጽ ውሳኔናን ሓያል ሰብኣውነትናን ግን ዕውታት ኮይንና ወፂና ሎሙን እንተኾነ በንጻር ዞም ጠቀንቲ ናይ ሓሶት ክስታት በንጻርቲ ኣህጉራዊ ሕጊ ብምጥሓስ መሬትና ተጎቢጡ እንከሎ ማሕበረሰብ ዓለም ዝሃበና ጸማም እዝኒ በንጻርቲ ዝግበረልና ዘሎ ቁጠባዊ ጸቕጥን ምትብባዕ ዘይሕጋዊ ፍልሰትን ብጻዕርና ክብርትን ብልጽግትን ሃገር ክንሃንጽ ምዃንና ዘይንቕንቕ ርእሰ ምትእምማን ኣለና ኤርትራ ካብ ዝብፁእን በሪኽ ዕላማታታን ከይተገዝዐት ንምርግጋጹ ዝወሰደቶ ውሳኔን ዝኣተወቶ መብፅዓን ብዓጸፋ ክትሕይሉ እያ ሚኒስትሪ ጉዳያት ወጻኢ ኤርትራ ኣስመራ 9 ሰነ 2015 عفوني بغيلات لي عفوني صاياي تبيات لي صاياي واي تقاتيلا اسات انتم متالكم متبقلي نا ግጥማት ኳስ እግሪ ሱፐር ዲቪዥን የዘዋ ማከል ዘሐልፈ ሰሙን ኣብ ስታዲየም ኣስመራ ብማራኺ ጾታታት ቀጺሉ ነይሩ ደንደን ኣብ ኣገዳሲ እዋን ተሳዒሮም بحمص عبد نبرة صوتها فلما استقاط مع أسمرا بيران سجن كونستراكشن كوينن كلتين كانتات بني حبار عوض حدا بحاجة فلالين